ኣይ ምስቲ ብርሃኖም ቅርጾም ተፈታዊ ስልማት ናይ ሰማይ ተፈጥሮ ባህርያዊ ባዕሎም ንባዕሎም እናተደራረቡ ነዛ ጸልማት መሬት ብርሃኖም ይህቡ፣ ብርሃኖም ይህቡ። ቀታሊ ፍቕሪ። ሰራሕተኛኣ ወይ ዓጃቢኣ እምበር ሰብኣያ ኣይመስለኒ ኣይነበረን። ቆልዓ የብሎም ቁልዕት እንከለዉ መዓልታዊ ስፒዛ ተሰኪሙ ንገዝኡ ዝኣቱ። ንሳ እሞ ሕጻባ ይስተ። ክትጽብቕ ጉዳም እዩ። ዋላ ሓዳር ይሃልኻ፣ ዋላ ብዓይኒ ምጥማት ዝሙት ይኹን ኣብኣ በጺሖም ኣይሰርሑን እዮም። ቆማት ስርዕቲ ሰብነት፣ ዓይኒ ፈናጅል ከደራ ሕብሪ ገጻ፣ ጸጉሪ ርእሳ፣ ጭራ ፈረስ፣ ኩሉ ምላ ከምቲ ንዓይ ደስ ትብለኒ ዓይነት ጓል እያ። ንሱ ግን መልክዑ ንኻልኢት ከማን መዕረፊ የዕንቲ የብሉን። መጀመርታ ጽልሙ ዝሓለፎ ሓረሮ እዩ። ናይ ጽልሙ እውን ደሓን ደለ ምኾነ። ትርኢት ገጹ ዛባ ዝሃረሞ ሽጉርቲ እዩ ዝመስል። ዓይኑን ኣፍንጭኡን መስርዕ የብሎምን። ቁመቱ ክሳዱ ቆሪጽካ ሓሪኡ ይቕልቀል። ቅድሚኡን ድሕሪኡን ፈጺምካ ዘይተለልዮ እዩ። ከመይ ጌራ ምስኡ ትቕመጥ ምህላዋ ሕርብት በለኒ። ምናልባት ደኣ ከምዚ መስተፈቅር ገይርላ ከይኸውን እምበር፣ ብዘይ ዝኾነ ይኹን ምኽንያት እናረኣየት ነዚ ሓቒፋ ክትሓድር ኣይትኽእልን እያ። ከም በዓል ኣነ ጽቡቓት ኣብ ዘይብሉ ዓዲ ድያ ተወሊዳ? እምቧእ፣ ወላ ነቶም ካብኡ ትወልዶም ቆልዑ ኸ ዘይትሓልየሎም። ብፍላይ ነዚ ዝመስል ኣዋልድ እንተወሊዳ እኮ ኣይኮነን ክምርዓዋ ጡፍ ዝብለለን እውን ኣይክረኽባን እየን። መብስዎ ዘኸልክል እዩ። እዛ ጓል እንታይ ጽላኣት ኣለዋ ወደይ በልኩ ንበይነይ። ሰላም ክትብል ጉዳም እያ። ትሕትናኣ ከምዚ ናታ ኣብ ዓድና እምበር ኣብ ስደት ዳርጋ ኣይረኣኹን። ገለገለ እኮ ሰላም ኢልካየን ኣይኮነን ክምልሰልካ ተነፋሕ ክብላኻየን ጽለአን። ሓደ ሓደ ግዜ ኣብቲ ትሓልፈሉ ግዜ ሰላምታኣ ክሰምዕ ኢለ ጥራይ ኣብ ቅድሚ ገዛ ይግተር ነይረ። ፍሕሽው ኢለ እየ ሰላም ዝብላ። እቲ ሰብኣያ ድዩ ኣፍቃሪኣ እውን ሰላም ከይበለኒ ኣይሓልፍን እዩ። ኣነ ግን ቅጭ ዘምጸለይ። መብዛሕትኡ ግዜ ይምለሰሉን እየ። ከምዛ ዘይሰማዕኽዎ ይኸውን። ጎረባብቲ ኢና። ኣነ ኣብ ቁጽሪ 41፣ ንሳቶም ኣብ ቁጽሪ 49 ኣብ ሓደ ዓቢ ህንጻ ኢና ንቕመጥ። ኣጋጣሚ ኮይኑ ሓደ መዓልቲ ብርቱዕ ዝናብ ከሎ ጽላል ዘርጊሓ ክትከይድ ረኣኽዋ እሞ ተቓላጢፈ ጥሩምባ መኪናይ ቢብ ኣቢለ ጸዋዕኽዋ። ብኢደይ ናብ መኪናይ ክትኣቱ ዓደምክዋ። ንሕቶይ ተቐቢላ ማዕጾ መኪና ከፊታ ኣተወት። ገይረ ዝተሓጎስኩ፣ ጓልኩም ሃቡኒ ኢለ ትብጻሕኻ ዝተባሃልኩ ኮይኑ ተሰምዐኒ። ብቕድሚኡ ብዘይካ ናይ ማዕዶ ሰላምታ ወላ ኣስማትና ኣይንፋለጥን ኢና። ከመይ ገይረ ከም ዝረኽባ ሕርቢት ኢሉኒ ነይሩ። እዚኣ ዝበለጸት ኣጋጣሚ ገይረ ረኸብክዋ። ኣስማትና ተነጋገርና። ኣነ ናብ ስርሐይ፣ ንሳ ንገዛ እያ ትኸይድ ነይራ። ከምዛ ንገዛ ዝኸይድ ዝነበርኩ ኮይነ ንገዛ ኣብጻሕክዋ። ምስታ ኣብ ካልእ ከተማ ትቕመጥ መንበሪ ወረቐት ዘይተዋህበት ትጽበ ዝነበረት ምሳይ ብሳህራ ዝመጸት ኣፍቃሪተይ ዘለኒ ፍቕሪ ብሓንሳብ ጎደለ። ኣብ መዓልቲ ሰለስተ ኣርባዕተ ሳዕ ንደዋወል ዝነበርና ኣብ ሳልስቲ እኳ ጓዶ ኮይኑ። ብዙሕ ግዜ ደዊለ የዕልል ኣይነበርኩን። ደዊላ ከይትርብሸኒ ናተይ ቴሌፎን ድምጻ የጥፍኦ፣ ሳይለንት ይገብሮ ነበርኩ። ሓንሳብ ሓንሳብ ክሳብ 30 ዝኸውን ደወል ሚስኮል ናታ ይጸንሐኒ ነበረ። ናባይ ከይትመጽኣኒ ትምህርቲ ሓድሽ ኮርስ ከም ጀመርኩ ምስ ስራሕ ብሓንሳብ ከም ዝተጸዓቐንን ሓበርክዋ። ክሳብ ባዕለይ ዝድውለላ ከይትድውለለይ እውን ነገርክዋ። ሃመይን ቀልበይን ምስዛ ጎረቤተይ ኮይኑ። ኣብ ጸሎተይ ከካትታ ጀሚረ። ንኣምላኽ ነዚኣ እንተሂብካኒ ካልእ ጭራም ኣይሓተካን እየ። ጥራሕ ነዚኣ ናተይ ግበራ ኢለ ካብ ልበይ ለመንክዎ። ሓንሳብ ሓንሳብ ርግእ ኢለ ክሓስብ ከለኹ ግን ብዓይኒ ኣምላኽ እኮ ኣነ ነዚ ክፉእ ወድን ሓደ ኢና ንረአ ማለት እዩ። እሞ ንጸሎተይ ክሰምዕ ኢሉ ደኣ ክንደየናይ ወርቃዊ ግዜኡ ከጥፍእ ኢለ ንነብሰይ ተስፋ ሕልምታተይ ኣብ ኣምላኽ ከይምርኮስ የጠንቅቖ። ሓደ መዓልቲ ቴሌፎን ደወልኩላ። "ሰላም ሳለም፣ ከመይ ቀኒኺ?" ድሕሪ ምባል፣ ምሳሕ ወይ ድራር ጥዕማ እንተኾይኑ ዕድመ ኣቕረብኩላ። ንዕድመይ ብሓጎስ ተቐበለቶ። ድሕሪ ስራሕ ድራር ከም ጥዕማን ብስራሕ ጌራ ናብቲ ናተይ ድራር ቦታ ክትመጽእ ምዃና ተሰማማዕና። ኣማሲኡ ኣብ ቦታ ቆጸራ ጌና ቅድሚ ፍርቂ ሰዓት ከድኩ። ኣብዛ ምሸት ብዙሕ ነገር ክሰልጠኒ ከም ዝኽእል ኣመንኩ። ፍዮሪ ገዚኤ ድማ ተመላእኹ። ድሕሪ እታ ኣስማትና ዝተላለናላ መዓልቲ ሰላም ግርማይ እንዳበለት እያ ሰላም ክትብለኒ ጀሚራ። ካብቲ ናይ ቀደም ፍልይ ዝበለ ኣቀራርባ ዝረኣኹላ ኮይኑ ተሰሚዑኒ። ቴሌፎን እንዳተዛረበት ክትመጽእ ብርሑቕ ከላ ረኣኹዋ። ፍስሃ ክዓስለኒ ከሎ ተፈለጠኒ። ከይተፈለጠኒ ብፍቕራ ተጎቢኤ። ቅምጥ ኢላ ዕምቤባ እያ። ንዕምበባ እንታይ ዕምበባ እሞ የድልዮ ኮይኑ፣ ንቡር ከይተርፍ ግን ዕድመይ ኣኽቢርኪ ብምምጻእኺ ኢለ እቲ ሒዘዮ ዝመጻእኹ ሕቑፊ ዕምበባ ሃብክዋ። ብዙሓት ዓማዊል ናይቲ ቤት መግቢ ኣቓልቦኦም ናባና ተሳሒቡ ነይሩ። ከምኡ ምዃኑ ኣነ ኣይጸላእኩዎን። ምሕልፎ እኳ ደኣ ባህ ኢሉኒ ነበረ። ውሩይ ምዃን ኣመና እዩ ደስ ዝብለኒ። ጽብቕቲ ሰበይቲ እንተላትካ፣ ሰበይቲ ኩስቶ ክትጽብቕ እንዳበሉ ሰባት ስምካ የዕብይዎ እዮም በሃላይ እየ። ኣሳሳይት ዘይተኸፍተ ምሉእ ጥርሙዝ ዋይን ኣብ በረድ ዝተኣልከ ሒዛ መጸትና። እንዳ ሓበሻ ስለ ዝነበረ፣ ኣብኡ ከለና ዝብላዕ ክንእዝዝ ሜኑ ከተምጸልና ሓበርናያ። ሃንደበት ግን ዘይተጸበኽዎ ኣጋጣሚ መንፈሰይ ክርበሽ ጀመረ። ሓጎሰይ ከም ትኪ ዕጣን ገዲፍኒ ዓረገ። ኢዱ ሰዲዱ፣ "ደጎል ይበሃል" በለኒ ንሳሌም ካብ ኣብ ግንባራ ስዒምዋ ኮፍ በለ። "እንታይ ደኣ ደንጒኻ?" በለቶ በቶም ዓይኒ ሰቓሊት ቃንጣ ዝመስሉ የዒንታ ኣፍዝዛ ኣቢላ ናይ ናፍቖት እናጠመተቶ። ደጎል እቲ ዛባ ዝሃረሞ ሽጉርቲ ዝመስል ኣፍቃሪያ እዩ። ዋይ ፍቕሪ ዕውር ክብልዎስ። ኣነ ዶ ምሸተይ ተገምጢላ መዓኮር ህበያ ኮይናትኒ። ዕዝም ኢለ ዝብሎ ኣይነበረንን። ቃንዛይ መሊሱ ክውስኽ፣ ሳሌም ነቲ ዝሃብክዋ ሕቑፊ ዕምበባ ንደጎል ሃበቶ። መግቢ መጺኡ ኣይበላዕ ዝበላዕክዎ። ኣማሲኡ ክንከይድ ምስ ነቐልና፣ ሕሳብ ኩሉ ደጎል ከፊልዎ ኢላትኒ ወይተር። ኣብኡ ካልእ ሰብ ዝፈልጥዎም ስለ ዝረኸቡ ኣብኡ ገዲፈዮም ከድኩ። ምስ ሳሌም ዝሓዘኒ ፍቕሪ ክውስኽ እምበር ክንኪ ኣይረኣኽዎን። መልእኽቲ ክጽሕፈላ ጀሚረ። ምስኡ እውን መዓት ልብታት፣ ንሳ እውን ጸጸኒሓ ትምልሰለይ እያ። ከምዚ እንዳበልና ንሓያል ኣዋርሕ ቀጸልና። ንሱን ወዱ ንሱን ተስፋ ኮይኑኒ፣ ሓደ መዓልቲ ዝመጽእ ይምጻእ ኢለ ንገዛ ክትመጸኒ ሓተትክዋ። ድሕሪ ሳልስቲ ሰዓት 10 ናይ ምሸት ክትመጸኒ ምዃና ነገረትኒ። ብታሕጓስ ፍንጭሕ ክብል ደለኹ። ነታ ብሳህራ ምሳይ ዝመጸት ትዕግስቲ ኣፍቃሪተይ ድሮ ረሲዐያ እየ። ንሳ እውን ተስፋ ስለ ዝቖረጸት ኣይትድውለለይን እያ። ግዜ እንታይ ኣለዎ? ድሮ ዓመት ኮይኑ። ሓቂ ሓይሽ፣ ኣወዳት ብባህሪና መናዋት ኢና እምበር ትዕግስቲ እውን ዝወጻ ኣይነበራን። ብዙሓት እዮም ለዘይዘይ ይብሉላ ነይሮም። ትዕግስቲ ግን ብዘይካይ ካልእ ወዲ ዘሎ ኮይኑ ይስምዓን እዩ። ከመይ ገይረኸ ክስምዓ? ጠቢረ ጠባቢረ ናተይ ምስ ገበርክዋ፣ ክብሪ ድንግልናኣ ሽዑ ንሽዑ እየ ኣግዚማትኒ። ሓቂ ንምዝራብ፣ ኣነ እውን ኣመና እየ ዘፍቅራ ነይረ። ዝያዳይ ግን ንፍቕሪ ክልቴና ትዕግስቲ መስዋእቲ ትኸፍለሉ ነይራ። መዓልትን ከልብን ከይጸዋዕካዮም ይመጹ። ሳልስቲ ኣኺሉ። ገዛይ ኣጸራርየ፣ ጥዑም ሽታ ነስኒሰ፣ ምኹሕኳሕ ሳሌም ተጸበኹ። ልክዕ ሰዓት 10 ምስ ኣኸለ ድማ ማዕጾ ተዃሕኩሐ። ተቓላጢፈ ከፈትክዎ። ደጎል ኣፍቃሪ ሳሌም ደፊእኒ ንውሽጢ ገዛ ኣተወ። እቲ ኩሉ ብቴሌፎን ዘዕልሎ ዝነበርኩ ምስ ሳሌም ዘይኮነ ምስ ደጎል እዩ ነይሩ። ካራ መዚዙ፣ "እንታይ ጸገምካ?" በለኒ። ዝሕዞን ጭቡጦን ጠፍአኒ። ሕልምታተይ ክጽልምት ረኣኽዎ። ዋላ ሓንቲ ኣይመለስኩሉን። "ሰብኣይክስ ንዓኺ ኣይበቅዕን እዩ፣ ደፍጫጭ እዩ፣ ቅድሚኡን ድሕሪኡን ዘይፍለጥ" ኢለ ጽሒፈላ ነይረ። ባዕሉ እዩ ነቢብዎ። እንታይነተይ ከይነገርክዎ ፈሊጥዎ እዩ። "ሳሌም ሰብኣየይ ክፉእ እዩ ዘይበለትንስ፣ እንታይ ኣዴኻ የእትወካ?" በለኒ ነዲሩ። ካራ እዩ የዋዛውዝ ነይሩ። ፍርሐይ ስዒርኒ ወጸ። ኣብራኸይ ኣንፈጥፈጠ። ገጸይ ብብረሃጽ ተሓጽበ። "በቃ፣ ተጋግየ፣ ኣይደግምን እየ" በልክዎ ከም ኣፍ ዘየጽረየ ቆልዓ ኮልተፍተፍ እንዳበልኩ። "ክልተ ምርጫ ክህበካ እየ" በለኒ ዓይኑ ኣፍጢጡ። ጽን ኢለ ምስማዕ ቀጸልኩ። "ቀዳመይቲ ዕድልካ ገጽካን ልምጽማጽካን ኣብ ዘይርእየሉ ዓዲ ኣርሒቕካ ትጠፍእ። ካልኣይቲ፣ ኣብዚኣ ደምካ ደም ከልቢ ገይረ፣ ዋላ እስር ቤት ዕድመ ንእስነተይ የብሉን እዩ በለኒ። ዓይነይ ኣይሓሰኹን። ኣንጊሀ ክጠፍእ እየ። እንኮስ ሎሚ ጥራይ ምሕረት ግበረለይ እምበር በልክዎ ሕንቕንቕ እንዳበልኩ። ኣዲኡ ገዲፋቶ ከም ዝኸደት ህጻን መሲለ። በቃ ከም ስራ ዝሓረመ ኣድጊ መምስ ረኣኹማ ጓል ኢኹም ቀጨው ትብሉ በለኒ እናጸርጸረ። ጽባሕ ኣብዚኣ እንተጸኒሕካኒ ድሕሪ ጽባሕ ሬሳኻ ክሓድሮ እዩ ዝገዛ ኢለኒ ተመርቀፈ። ወላ ከይዱ ከሎ ምንፍጥፋጥ ኣየቋረጽኩን። ድቃስ ኣቕቢጽኒ ሓዲሩ። እታ ለይቲ እቲኣ ኣፍ ደገ መቓብረይ ርእየ ዝተመለስኩላ ዕለት እያ ነይራ። ፍቕሪ ሳሌም በየን በኒን እንድዒ ካብ ሓንጎለይ ሻዕ ኢላ ኣውጻእኹዋ። ክዳውንተይ ጠርኒፈ ኣንጊሀ ነታ ከተማ ከይተረፈ ገዲፈሎም ከድኩ። ብቐደሙኸ መስጣ ትዕግስቲ ኣበይ ክሰደኒ በልኩ። ናብ ትዕግስቲ ቴሌፎን ደወልኩ። ዘልዕላ ግን የለን። ደጋጊመ ንሰሙን መዋእላት ደዊለ መልሲ የለን። ሰብ ዘርኦ እዩ ዝዓጽድ። ፍቕሪ ቀቲልካ ፍቕሪ ይህበካን እዩ ፈጣሪ። ንዕምበባ መዓር መጺኻ ኣይትጉሕፎን ኢኻ። ኣነ ዶ ትዕግስቲ ልቢ ዕብያ ደወለይ ሪኣ ዝሕል ምስ በለት እንደ ደወለትለይ እሞ መጋርያ ፍቕርና እንተኣጎድናዮ ፍኒስትራ ከፊተ ንግሆ ንግሆ የቋምት ኣለኹ። ሓንቲ ዓባይ ወርሒ ብዙሓት ከዋኽብቲ፣ ጸረ ናይ ጸላም መብራህቲ ናይ ለይቲ፣ ሽፋን ዓይኒ ቀንጢጦም ዝውግዱን ጸልማት፣ ወርሕን ከዋኽብትን ናይ ጠፈር ፍጡራት። ኣይ ምስቲ ብርሃኖም ቅርጾም ተፈታዊ፣ ስልማት ናይ ሰማይ ተፈጥሮ ባህርያዊ፣ ባዕሎም ንባዕሎም እናተደራረቡ ነዛ ጸልማት መሬት ብርሃኖም ይህቡ፣ ብርሃኖም ይህቡ። ሓደ ሓደ ግዜ ጸላም ደበና ይሽፍኖም፣ የጠራጥሩኻ የለውን ግዲ ትብሎም። ዋልታ ናይ ብንፋስ ተነጺጉ ምስ ተደፍአ ደበና፣ ተሰሊሞም ትሪኦም ክተኑ ብባና፣ ክተኑ ናባና። ሓንቲ ዓባይ ወርሒ ብዙሓት ከዋኽብቲ፣ ጸረ ናይ ጸላም መብራህቲ ናይ ለይቲ፣ ሽፋን ዓይኒ ቀንጢጦም ዝውግዱን ጸልማት፣ ወርሕን ከዋኽብትን ናይ ጠፈር ፍጡራት። ወርሕን ከዋኽብትን መብራህቲ ናይ ሰውራ፣ ናይዛ ዝባደመት መሬት ምጭውቲ ኤሪትራ፣ ዋልታ ናይ ሓፋሽ ግምጃውያን ተቓለስቲ፣ ምንጪ ናይ ብርሃንና ንሶም እዮም ከዋኽብቲ፣ ንሶም እዮም ቶም መብራህቲ። ዋልታ ናይ ሓፋሽ ግምጃውያን ተቓለስቲ፣ ምንጪ ናይ ብርሃንና ንሶም እዮም ከዋኽብቲ፣ ንሶም እዮም ቶም መብራህቲ።